ሰላም ሰላም ክቡራት ተኸታተልቲ ኤርዛራ ኢንተርቴይንመንት። እዚ ኤርዛራ ሾው ኮይኑ ብምኽንያት በዓል ልደት ዝዳሎ ዘሎ መደብ እዩ። ናይ ሎሚ ስነ ጥበባውያን ኣጋይሸይ ድማ ከም ትርእይዎም ዘለኹም ተላሃይቲ እዮም። ብምኽንያት ሓድሽ ዓመትን ብምኽንያት በዓል ልደት ዝዳሎ ዘሎ መደብ እዩ። ዓመተ ሰላም፣ ዓመተ ፍቕሪ፣ ዓመተ ሽሻይ፣ ዓመተ ምትእኽኻብ ይግበረልና እናበልኩ ናብ መደበይ ክእትወኩም። እዞም ትርእይዎም ዘለኹም ሰዓሰዓቲ ኣብ ዝተፈላለየ በዓላት ዝነጥፉ ዝነበሩን ዘለውን እዮም። ናይ ሎሚ ጋይሸይ ድማ እሶም እዮም። እንኳዕ ደሓን መጻኹም። ደጊመ ደጋጊመ ዕድመ ኣኽቢርኩም ምምጻኹም ብልቢ እየ ዘመስግነኩም። ሕጂ ሓደ ብሓደ ኣስማቶም ባዕሎም ከላልዩና እዮም። እሞ በየን ክንጅምር? ብየማን ክንጅምር? ባኻ ክጅምር። እሺ፣ ብቐዳምነት ርሑስ ሓድሽ ዓመትን ልደትን ግበረልና። ስመይ ከዓ ሄኖክ ገብረ ክርስቶስ ወልደ ማርያም በሃል፣ ብባጆ ፍለጥ ማለት እዩ። ናብ ዓውደ ስነ ጥበብ ዝኣተኹሉ ንትልኢት ማለት እዩ ብ2012 ኣትየ ማለት እዩ። ስቲል ናው ክሳብ ሕጂ ከዓ ቀፅሎ ኣለኹ ማለት እዩ። ሕራይ ማርታ ከዓ ናባኸ። ሽመይ እኳ ማርታ ስዩም ይበሃል። 2013 ከዓ ትልኢት ጀሚረ ኣብ ከተማ ኣስመራ ማለት እዩ። ክሳብ ሕጂ ከዓ እሰርሕ ኣለኹ። ሳሲ ሓወይ ናባኻ። መጀመርያ ነዚ ክቡር በዓል ኣብዚ ዓዲምኪ ቅስና ሓፍተይ ንኩልና ኣኻኺብኪ ኢንተርቪው ክንገብር ካልእ ካልእ ነገራት ክንገብር ዝዓደምክና ከመስግነክ ክፈቱ። ርሑስ በዓልን ሓድሽ ዓመትን ልደትን ክገብረልና ከዓ እምነ። ሽመይ ሳምሶም ኣፈወርቂ ይበሃል። ትልኢት ዝጀመርኩሉ ከዓ 2007 8 ከባቢ ኣብ ከተማ ኣስመራ ማለት እዩ። እስኪ ስጋ ሕጂ ከዓ እሰርሕ ኣለኹ ማለት እዩ። ኦኬ ሳሲ ሓወይ ሰላመይ። ሽመይ ሰለማዊት ተኣምር ይበሃል። ኣብ ትልሂት ዝጀመርኩሉ ዓመተ ምህረት ከዓ 2006 እዩ። ስቲል ክሳብ ሕጂ እውን ኣብኡ ኣለኹ ማለት እዩ። እሺ ሰላመይ የቕኒለይ። ናባኻ እዩ ፊሊ ሓወይ። ሽመይ ፊልሞን የማነ ይበሃል። ትልሂት ጀመርኩሉ ድማ ኣስመራ ሓፈሻዊ 2011 ማለት እዩ። ኣበይ ጀሚረ ስጋብ ሕጂ ከዓ ነጥፍ ኣለኹ። ኦኬ ፊሊ ሓወይ። ሕራይ ቁስነይ ከዓ ሙሉእ ሽምኪ ምስ ተዓዘብቲ ክተላልየና። ኦኬ፣ መጀመርታ ዝገበርክና ዕድመ ብጣዕሚ ነመስግነኪ። እሺ ቁስን ሓፍተይ። ሓድሽ ዓመትን በዓል ልደትን ይግበረልና። ሽመይ ቅሳነት ሃብተማርያም ይበሃል። ትልሂት ዝጀመርኩሉ ከዓ 2009 ስጋብ ሕጂ እውን ይሰርሕ ኣለኹ። እሺ ቁስነይ። ፊሊ ሓወይ ከዓ ከም ናቶም ሙሉእ ስምካ ምስ ተዓዘብቲ ክተላልየና። መጀመርታ፣ ቁስን ሓፍተይ ብጣዕሚ ቴንክ ዩ። ንኩላትና ኣብ ስራሕ ዘለኹም ማለት እዩ። እቲ ርሑስ በዓል ሓድሽ ዓመት ልደት ይግበረልና። ኣሜን። ንኩሉ ህዝቢ ኤርትራ ኣብ ዘለዎ ሃልዮም። ሽመይ ፊሊሞን ማሃቴን ትልሂት ጀመረልኩ 2007 ቤት ትምህርቲ ኣስመራ ሓፈሻዊ ማለት እዩ። ክሳብ ሕጂ ከዓ ኣብ ስራሕ ኣለኹ ማለት እዩ። እሺ ፊሊ ሓወይ። ምስግንተይ ከዓ ሙሉእ ስምኪ ምስ ተዓዘብቲ ክተላልየና ኢኺ። ሙሉእ ስመይ ምስጋና በረኸት ይበሃል። ትልሂት ዝጀመርኩሉ 2012 ክሳብ ሕጂ ከዓ እሰርሕ ኣለኹ። እሞ ናይ ሎሚ መራኸቢና ብምኽንያት በዓል ልደት እዩ። ኣብዚኣ ዝተዳለዋ ሕቶታት ኣለዋ። ሃገራዊ ሕቶታት፣ ስፖርታዊ ሕቶታት፣ ስነ ጥበባዊ ሕቶታት። ብምንታይ እስከ ንጀምር? ተሓይሽ ብስነ ጥበብ፣ ስነ ጥበባውያን ስለ ዝኾንኩም። ሕራይ ነናትኩም ግሩፕ ክትነግሩኒ ኢኹም። ብኣኻ ክጅምር ሄኖክ፣ እንታይ እያ ትብል እዛ ግሩፕካ ምስ ማርታ? ውድድር ስለ ዝኾነ ነንሕድሕድኩም። ሕራይ እዛ ግሩፕና ወላ ደሓን ሳዋ ኢልና። ሳዋ፣ ጽቡቕ። ሳሲን ሰላምን ከ እንታይ ትሕሸኩም? ናህና ደኣ ዝነበረትን ዘላን ፈንቅል እያ። ፈንቅል፣ ዋይ ፈንቅል። ፊሊ ሓወይክ ምስ ቁስን። ፍቕሪ ዝዓበየ ፍቕሪ ኢልና። ፍቕሪ ከዓ ዝዓበየ ሓቂ ኸ ፊሊ ሓወይ። ምስግንትን ፊልን ከ? ንዓና ከዓ ኣብ ኣርት ኣብ ስነ ጥበብ ሩፍታ ስለ ዝስምዓና ክንሰርሕ ኮልና ዝኾነ ነገር ሩፍታ ኢልና ኣለና። ጽቡቕ። ሕራይ። ደረፍትን ተዋሳእትን ድምጾም መን ኣለለየ? ሽሙን ሽም ኣቦኡን ኣርእስቲ ደርፍን ክትነግሩኒ ኢኹም። ኣብ ተዋሳኢ ከዓ ሽሙን ሽም ኣቦኡን ኣርእስቲ እታ ፊልም ክትነግሩኒ ኢኹም። ቁጽሪ ክትጅምሩ፣ ቁጽሪ ክትመርጹ ኢኹም ካብ 1 ክሳብ 4። እስከ ብኣኹም ክጅምር ጉጅለ ፈንቅል። ቁጽሪ 4። 4 ትሕሸኩም? ስምዖ። ኣርእስቲ ደርፊ? ዘይ እንታይ? ዘይንነጻጸር ኣይኮነትን። ደራፋይ ፈሊጥኩም ኣለኹም። ኣርእስቲ ደርፊ። እታ ደርፊ ከዘክረኩም ዶ እስከ? ድምፂ ሃበኒ። ኣጆኹም፣ ኣብኡ ኢኹም ዘለኹም ግን። ነጽርዋ። ታይም፣ ታይም። ሓንሳብ። ንዓወይ ሓንሳብ። ዕድልካ እባ ንዓኻ ክንበካ ዳሕራይ። ታይም ኣኺላ ኣብሉ ኣለዉ። እዋ፣ ኣኽሊሉ መብራህቱ እዩ። ደራፋይ ኣኽሊሉ መብራህቱ እዩ። ናትና እዩ ውሳኔ ኣርእስታ ደርፊ። ናትና እዩ ውሳኔ ኣርእስታ ደርፊ። ሕጂ ኸዓ ናብ ጉጅለ ፍቕሪ ቁጽሪ ክትመርጹ ኢኹም። ቁጽሪ 1። ቁጽሪ 1። ድምፂ ሃበኒ። ቁጽሪ 1። ዳንኤል ፀሃየ። ኣርእስቲ ደርፊ። ኖ፣ ኖ። ደራፋይ ፈሊጥኩም ኣለኹም። ኣርእስቲ ደርፊ። ድምፂ ረኽበኩም ቁሩብተይ? ከም ቀደም ንኹን ኣይኮነትን። ቁሩብ ዶ ድምፂ? እስከ ድምፂ ሃቦም። ሓደ እዩ ልብና፣ ሓደ እዩ ሓሳብና። እዋ። ሓደ ልብና ኣይኮነትን። ዘክርዋ። ኣይ፣ ኣይኮነትን። ታይም ኣፕ ይብሉ ኣለዉ። እዋ። እዋ፣ ደራፋይ ፈሊጥኩም ኣለኹም። ኮኾብ ዓይነይ እያ ትብል እታ ኣርእስቲ ደርፊ። ደያኑ ነጥቢ ሒዞምልኩም ኣለዉ። ሕጂ ኸዓ ናባኹም እየ ጉጅለ ሩፍታ። ቁጽሪ ምረጹ። ክልተን ሰለስተን እየን ተሪፈን ዘለዋ። ክልተን? ሰለስተን። ሰለስተ በሊ። ቁጽሪ 3። ሓራይ። ቁጽሪ 3። ፍጹም። ፍጹም። ኣርእስታ ኸዓ ኮኾበይ። ፍጹም መን? ፍጹም መን? ፍጹም መን? ኮኾበይ ሓራይ ኣርእስቲ ደርፊ ፈሊጥኩሞ ኣለኹም። ፍጹም መን? ዘሚካኤል። ፍጹም ዘሚካኤል ኣይኮነን። ፍጹም ብርሃነ። ኣይኮነትን። ታይም ኣፕ ይብሉኒ ኣለዉ ደያኑ። ፍጹም ዮሃንስ እዩ። ናይ መወዳእታ ናባኹም እያ ጉጅለ ሳዋ። ቁጽሪ 2 እያ ተሪፋ ዘላ። ደራፋይ መን እዩ ሽሙን ሽም ኣቦኡን ኣርእስቲ ደርፍኻ? ኣጆኹም። እንታይ ትብታ ደርፊ? ግዜኹም ተጠቀሙሉ። ቁሩብ ዶ ድምፂ ክበኩም? እቲ ደርፊ ተኣተወኩም? ድምፂ እስከ ሃበን ኦርተ። ድምፂ። ሞናሊዛ ዝሒዝኩ ኣለኹ። ኣጆይ። ኣርእስታ ሞናሊዛ ኣይኮነትን። ንዘክሩ። ኣይፈለጥኩማን? ታይም ኣፕ ይብሉኒ ኣለዉ። ደራፋይ ገብረ ገብረዝጋብሄር እዩ። ሽኮሪና ኣርእስታ። ድሕሪኣሲ ሽኮሪና ገለ ኢሉ ይቕጽል ኢሉ ኣብታ ደርፊ። ሕራይ ክቡራት ተኸታተልትና፣ መደብና ፈቲኹም ክትኮኑ ተስፋ ገብር። ሕጂ ኸዓ ድምፂ ናይ ተዋሳእቲ ኣብታ ሰሪሖማ ዘለዉ ፊልም ከዓ እንድሕር ዘኪሮም ኣርእስቲ ክነግሩኒ እዮም። ከመይ ይኸብድ ኣሎ ድዩ ሕቶታት? እስኪ ክሓተኩም ድምፂ ክሳብ ዘዳልውለይ ከምዚኣ ፕሮግራም ክነቕርብ ምስ በልኩኹም ከመይ? ብኣኻ ክጅምር ፊሊ ሓወይ። ማለት እቲ ዝዓበየ ኮሊፈካ እምበር ተራኺብካ ይሄን ምሄን ክትበሃሃል፣ ተመክሮ ክትወስድ፣ ብዓቢኡ ኸዓ ስሒቕካ ተፃዊትካ ፍቕሪ ኣብ ኣስመራን ኣብዝን በበይኑ እዩ። ራሕቂ ቦታ ኣሎ፣ ካብ ገዛውቲ ናብ ገዛውቲ ብዙሕ ነገር ኣሎ። ከምቲ ናይ ኣስመራ ኣይኮነን እዚ ህይወት፣ እቲ ኣርቲስት እዚ ዝነብሮ ማለት እዩ። ብዙሕ ገልጠምጠም እዩ ዝሕልፍ። ግን ከመይ ነይሩ ምድላዋት? ከመይ ነይሩ? ቅሳነት 10 ግዜ እያ ትድውለለይ ነይራ። ፈሪሐ ኣለኹ እተን ሕቶታት። ከመይ ነይሩ? ከምኡ ምስ በልኩኹም ከመይ ነይሩ? ብጣዕሚ ተሓጒሰ እየ። ማለት ተራኺብና ዘይንፈልጥ፣ ኣብ ዝኾነ ብሓንሳብ ብዙሓት ረኺበዮም ኣይፈልጥን። ብሓንሳብ ኣብ ሓደ ከለኻ ማለት እዩ። ሕጂ እቲ ሓሳብ ምስ ኣምጻእክዮ ብጣዕሚ ተሓጒሰ። ከምዚ ዋላ ከምዚ እንተገይረ ኣይፈልጥን። ኣብ ሳዕስዓት እዚ ብዙሕ ሰብ እዚ ተኣኪብካስ መደብ ተዳልዩስ ኢንተርቪው ገለስ ኣነ ዘይፈልጥ እየ። ብፍላይ ማለት እዩ። በዚ ዕድል ምሃብ ብጣዕሚ እየ ዘመስግነኪ ንዓኺ መጀመርያ ማለት እዩ። ኣነ ተሓጒሰ ብጣዕሚ፣ ከምኡ ስልኪ ብጣዕሚ እየ ተሓጒሰ። እታ መዓልቲ ስጋብ ትኣክል ማለት እዩ። ተዳልየ ከዓ ማለት እዩ። ኣረ ፊሊ ሓወይ ክብረት ሃብካ ምስግንተይካ። ከመይ ነይሩ ምድላዋት? ከመይ ነይሩ? ኣብ ሓፂር ግዜ ማለት ፅቡቕ እዩ። ብሓፈሻ ከምዚ ኢልና ብሓንሳእ ምውዓልና ደስ ዝብለካ እዩ። ኣብ ኣዲስ ኣበባ ከምዛ ንፈልጣ ኣይንራኸብን ኢና። ኣይንራኸብን ኢና፣ ናይ ብሓቂ። ገዛኻ እያ ኩላ። ግን ደስ ኢሉኒ በቃ። ከምዚ ተኣኪብና ምውዓልና። እሺ፣ ምስኪንተይ። ሓራይ ሳሲ ሓወይታ፣ ከመይ ነይሩ? እወ፣ ቅስና ሓፍተይ፣ ልዕሊ ኩሉ ኣነ ዘሐጎሰኒ እንታይ እስከ፣ ኩልና ተኣኻኺብና፣ እሞ ኸዓ ኣብዚ ክቡር በዓል ሓድሽ ዓመትን ልደትን፣ ብፍላይ ኣብዚ ግዜ እዚ፣ ንፊሊ ረኺበ ኣይፈልጥን እየ ጠቕላላ። ማታ ረኺበ ኣይፈልጥን ካብ ዝመጽእ ማለት እዩ። ሕጂ ራእዮ፣ እዚ ኩሉ ሓዊስካስ ብጣዕሚ እየ ተሓጒሰ በቃ፣ ምሻሉ። ሓራይ ሳሲ ሓወይ፣ ከመይ ነይሩ ምድላዋት? ምስ ደወልኩልካ ኩሉ ሓፈሻዊ። ክነግረኪ ይክእል እየ፣ ብጣዕሚ ተሓጒሰ በቃ። ልዕሊ ኩሉ እንታይ እስከ ቅስና ሓፍተይ፣ ኣብዚ ሓድሽ ዓመት እንደገና ናይ ልደት መደብ ጌርኩም መሊእኩም ኩልና ኣኻኺብኩምና ሳዕሳዕቲ፣ ወላ እውን ካብቲ ሞያ እንዳሃለናስ፣ ወላ እናተራኸብና ከለና ከማንሲ፣ እቶም ዘይረኸብኩም ሰባት ንኽረኽቦምሲ ብጣዕሚ ተሓጒሰ በቃ። ልዕሊ ኩሉ ሕጂ ፊሊ ኣሎ ረኺበ ኣይፈልጥን። ከምኡ እውን ማርታ ረኺበ ኣይፈልጥን። ፊሊ እኳ ጎነይ ኣሎ፣ ሲስ ሕጂ እውን ብሓንሳብ ዝሰርሓልና። ከምኡ ምስ በልኩ ብጣዕሚ ተሓጒሰ በቃ፣ ምሽ? እሞ ኸዓ ኣብዚ ናይ ልደትን ሓድሽ ዓመትን ከምዚ ሾው ትገብሩና ገለስ ብጣዕሚ ጽቡቕ ነይሩ። ብጣዕሚ ሕጂ ግን ደስ ኢሉኒ በቃ። ኦኬ፣ ሳሲ ሓወይ፣ ቴንክ ዩ። ሰላመይ? ማለት ዝፍለ ነገር የለን ኩሉ ኢሎም ማለት። እቲ ዘሐጎሰኒ ነገር ግን፣ ንሳዕሳዕትስ ንተላሃይቲ እዩ ማለት እዩ። ዝበዝሕ ግዜ ኣብ ድራማ ዘለዉ፣ ኣብ ደርፊ፣ ሳዕሳዕትስ ከምዚ ተሓዚ ቤሎ ገለ፣ ከምኡ እዩ። ከም ሞያ ኣይሪኦን። ኩሉ ግዜ ከዓ ደራፋይ ቅድሚት መፅእ፣ ሳዕሳዕቲ። ኣብ ድራማ ከዓ ከምኡ እሱ ስለ ዝኾነ እኳ እዩ። እንታይ ኣለዎ ቅስና ይመስል እዩ። እቲ ሞያ ንሕና ስለ ንሕና ኣነ እንተፍቂረዮ፣ ሞያይ ማንም ሰብ ከፍቅረለይ ከም ምዃኑ ይፈልጥ እየ ኣነ። ግን ገና ኣይበልና። እቲ ትልሂሲ ከምዚኣ በቃ ከምዛ ብድሕሬና ዘላ ባክግራውንድ፣ ከምኡ ጥራይ እዩ ዝቆፅረካ እቲ ሰብ። ትብል ኢኻ፣ ዋላ ንባዕልኻ እውን ሰብ ፀዊዕካስ እንታይ ሰሪሐ ከዓ ኣለና። ሓቂና ኢና፣ ዝሰራሕናዮ ነገር የለን። ግን ዋላ እቶም ቅድሜና ዝነበሩ ዕድላትስ ኣይረኸቡን። ባይታ እውን። ዘይኮነስ፣ ዋላ ከዓ እቶም መማህራንና። ዓበይቲ መማህራንና ከለዉ እዚ መደብ እዚ ኣይረኸቡን። ንሕና ግን ሕጂ ዕድለኛታት ኮይና። ማለት ብዓብዩ ንዓኺ። ሜሪ ዘራ ከዓ ብጣዕሚ ኢና ወስዱ። ሓራይ ሰላመይ። ፍሉይ ነገር ብምቕራቡ ማለት እዩ። ሓራይ ሰላመይ። ኣነ ከዓ ብልቢ እየ ዘመስግነኩም፣ ዕድመ ኣኽቢርኩም ምምፃእኩም ብልቢ እየ ዘመስግነኩም። ርሑስ በዓል ልደት ከዓ ይግበረልኩም፣ ይግበረልና። ድምፂ እንድሕር ኣዳሊና ናብታ ናይ ድራማ ክንቅፅል ኢና። ሕጂ ካብ 1 ክሳብ 4 ቁፅሪ፣ ከምኣ ከምታ ናይ ደራፋይ ማለት ተመሳሳሊ፣ መን እዩ ሽሙን ሽም ኣቦኡን ኣርእስቲ ናይታ ድራማ ተተዘኪራ ናይታ ፊልም ከዓ ፅቡቕ ነይሩ። ብመን እስከ ክጅምር? ጉጅለ ሩፍታ ብኣኹም ክጅምር እየ። ቁፅሪ ምረፁ። ካብ 1 ክሳብ 4። 3። ቁፅሪ 3። ቁፅሪ 3። ናይዛ ጓል ድምፂ። ናበይ ክትመሰል ትኽእል? ኣነ ኣዋሪደኩም። ራራ ደሊኹም ዶ? እወ። ቁርባን ዘይምቕባል ከዓ ንዓኹም ይኹን። ኣነ ከም ቆልዓ ክርታሕ ተድሕረኩም እናኸድኩ ንዓኹም ከዓ ንህይወተይ ክሳዕ ኣይኮንኩን። ኣነ እቲ ዝኾነ ዝመስለኒ ሓግዘኩም። ሕጂ ከዓ ናብ ህይወት ዝመርሓኒ። ኣርእስቲ እታ ፊልም? ሓራይ ስምዕዋ፣ ሓራይ ድገም ኣሎ። ጸገም እንታይ ምዃኑ ክንዘራረብ ኢና። ብሓፈሻ ክንራኸብ ብሂን ክንበሃል ባይታ ክትፈጥርና ኣለክ እብለክ ኣለኹ። ካብ ንስኻ እሞ ደይ ከም ገለ ኢኻ። ምስ ተዓረቕኩም ከኣ ካልእ መደብ ኣለኒ ትብል። መን እያ እታ ተዋሳኢት እያ? ድምጻ እንድሕር ኣትይኩም ሽማን ሽም ኣቦኣን። እስከ ደሓን ሽማን ሽም ኣቦኣን ዘክርዋ። ድምጻ ኣላልይዎ። እታ ጓል እየ ደልያ። ደሓን ሂንት ክበኩም እየ ኣነ። እዎ። ኣብ ሰዓት እዚ ኣብ ኤርትራ ካብተን ብዙሕ ድዋሳኣ ዘለዋ ኣብ ዩቲብ ንፍዕቲ ተዋሳኢት እያ። መን፣ መን? ሩታ? ሩታ ኣይኮነትን። እስከ ፈትኑ፣ ግዜኹም ተጠቀሙሉ። ሰዓት ኣኺላ ኣብሉኒ ኣለዉ። ህያብ ፍቑራት ሲልቫና ተስፋይ ተዋሳኢት። ድምጻ ፍሉይ እዩ ከማይ ልሕትት ኢሉ፣ ልሉይ ድምጻ ነይሩ። እዎ። ተራ እሞ ግዜ ነገር። ሕራይ። ሕጂ ኸኣ ናባኹም እየ ጉጅለ ፈንቅል። ቁጽሪ ምረጹ። ሓደ፣ ክልተ፣ ቁጽሪ 1። ድምጺ ሃበኒ። ሃይለ፣ ሎሚ ደኣ መንገዲ ኣራዊት። ንባዕልኻ ገዛኻ ዘይትሰደድ ገለ እናበልካስ ሕጂ ከማን ነዊሕ ኣጸቢኹም። እንታይ ዝኸውን ደኣ ትብለኒ? ድምጺ ናይቲ ወዲ እየ ደልየ ዘለኹ። እቲ ወዲ እዩ። ድገመሉ። እታ ጓል ፈይጥካ ኣነ ናይቲ ወዲ እየ ደልየ። ፋኑሰይ፣ እንታይ ደኣ እዩ እዚ ገዛ ዝሕልሕል ኢሉ? ገለ ዶ ኢልኪ? ሙሉእ መልሲ። ጀማል ሳልሕ። ኣርእስታ ፊልም ካብ ብርኩታ። ደሓን፣ ኣርእስቲ ፊልም ደሓን እየ። ደሓን እየ። ድምፂ ጥራይ ክተላልዩ ደልየ ኣለኹ። ፈሊጥኪ ኣለኺ ሰላመይ። ጉጅለ ፈንቅል ኣይተኻእሉን። ጉጅለ ሳዋ ትድቅሱ ዘለኹም ሓቀይ? እስከ ቁሩብ ካብዚ ስዋ ብኸምዚ ሚስ ተዓሙ። እንዳሰተኹም ካብዚ ሻይና እንዳተቋደስኩም ስተዩ ስዋ። ሓራይ ክንቅጽል ኢና። ሕጂ ኸኣ ናባኹም ጉጅለ ፍቕሪ። ቁጽሪ ምረጹ። ቁጽሪ 2። ድምፂ ሃበኒ። ጓል እያ፣ ድምፂ ኣላልየኒ። ሙሉእ መልሲ። ሙሉእ መልሲ። ዋ፣ ሞራል እባ ሃቡለይ። ይድቅሱ ኣለዉ ምሽ ዶ? እዋ። ሙሉእ መልሲ ሄለን መለስ ኣብ ፍቕሪ ምክንያተን። ናይ መወዳእታ ሕቶ ናባኹም እየ ጉጅለ ሳዋ። ቁጽሪ 4 እያ ተሪፋትኩም ዘላ። እዚኣ ኸኣ ወዲ እዩ ድምፂ ክተላልዩለይ። ድምፂ ሃበኒ። ትረጎም ካልኮ ትመላለስ። እቲ ሓንጎለይ ንዓኻ ዘምጻኒ። ሓሳብ መዕገቲ የብሉን። ነቲ ጽቡቕካን ሕማቕካን እናወዳደርኩ ከመዛዝኖ እፍትን እሞ፣ እቲ ዝረኣየኒ ግን ጽቡቕ ነገርካ ጥራሕ እዩ። ማለተይ፣ እቲ ዝረኣየኒ ንስኻ ጥራሕ ኢኻ። ርድኣኒ እዩ ስም ሽኮር። እዚ ፉል፣ እዚ ድምፂ። ማዕረ ክንደይ ድየ ዝሓልየልክን ብኣኺ ዝሓስብን? ብፍላይ እዘን ዝሓለፋ ሰሙናት ኣብ ህይወተይ ማዕረ ክንደይ ኣገዳሲት ምዃንኪ ተረዲኡኒ። ኣጆኹም። ፊልም ክትነግሮም ደሊኻ? ነጥቢ ግን ክወርደካ እዩ። ከምኡ ድበሃል የለን፣ ኣብ ትሕግዞም ኢኻ ዘለኻ። ሄኒ። ኣማኑኤል? ኣማን፣ እሺ፣ ደሓን። ኣማን፣ ኣማን መን? ሹር ዲኹም ቅድም? ኣማን ድዩ? ሓራይ። ሃቦ ድምፂ። ሳሚ ሃቦ። ሹር ኮንኩም ደሓን ንገሩኒ። እታ ዝመሰለትኩም ወይ እታ ዝዘከርኩም። ንስኺ ከባቢይ ክትህልዊ ከለኽን ክትርሕቂ ከለኽን ዘሎ ፍልልያት ኣዝዩ ዓቢ። ማርቲ፣ ኣጆኺ። ደሓን ኣምፂኦማ እንዲዮም እቶም ኣማን፣ እስኪ ሓራይ። ኣማን መን? ኣማን መን? ሽዑ ደኣ ኣፍሊጥኩም ኣለኹም። ታይም ኣፕ እብለኒ ኣሎ ዳኛ። ኣማኑኤል ሰለሙን ሞደሻ። ኣማን። ሞደሻ። ኣነ ሞደሻ ኣይሰማዕኩን፣ ባይ ዘ ወይ። ባድሻ ሞደሻ፣ ኣማን ጥራይ ኣይሰማዕኩን። ሞደሻ ይስሕብ ኣብዋ። ኣማን ደሓን ዘኪርክ ኣለኺ። ሕራይ ክቡራት ተዓዘብትና፣ ሕጂ ጌም ዘላ ኸኣ ኣብዚኣ ሓርጭ ኣዳልየ ኣለኹ። እዚኤን ካርታ ኸኣ ኣለዋ። እቶም ግሩፕ ደለዉ ካብዚኣ መጺኡ ሓርጭ እቲ ወዲ ከልዕል እዩ። እታ ጓል ከኣ ካልኣይቲ ዘላ ጓል ግሩፕ ኣብቲ ፍርቂ መንገዲ ከቐብላ እዩ። ዝያዳ መን ኣብቲ ብያቲ ሓርጭ ኣቐመጠ ከየፍሰሰ ኸኣ እያ እታ ጌም። ግዜ ኣለዎም። ናብቲ መደብ ከብለኩም። ሕራይ መን እዩ ዝጅምር? ጀምር ሄኖክ። ኣጆኽ ማርታ፣ ኣጆኽ። ሕራይ ንኺድ፣ ግዜኹም ተጠቀሙሉ። ኣጆኽ ሄኖክ፣ ውድድር እዩ። ዋላ ይስሓቁ፣ ዋላ ገለ በሉ። ኣጆኽ። ኣጆኹም። ኣጆኹም። ጉጅለ ሳዋ ሓያል ውድድር እዩ ዘሎ። ኣጆኹም። ኣይፍቀድን እዩ ካብ ኣፍካ ምውፃእ። ኣጆኹም። ካብ ኣፍካ ከይተውፅያ ማርታ። ካብ ኣፍካ ምውፃእ ኣይፍቀድን እዩ። ኣጆኹም። ካብ ኣፍካ ምውፃእ ኣይፍቀድን እዩ፣ ተኣታሹ። ጉጅለ ሳዋ ሓያል ውድድር ሒዝዎም ዘሎ። ሓያል ህልኽ። ኣጆኹም። ኦፍ ኣይትበልዮ፣ ኢቭን ከዓ ካብ ኣፍኪ ተውፅዮ። ኣጆኻ ሄኖክ፣ ኣጆኻ። ሽልማት ኣለዉ፣ ኣጆኹም። ጉጅለ ሳዋ ብጣዕሚ ፅቡቅ እዮም ዝኸዱ ዘለዉ። ግዜኹም ተጠቀሙሉ፣ ቅልጣፈ ተሃልይዎ ከዓ ፅቡቅ እዩ። ግዜኹም ክትጥቀሙሉ መታን። ማርታ። ኣጆኻ ሄኖክ። ኣጆኻ። ሰዓት ኣኺላ ኣላ። ሰዓት ኣኺላ። ታይም ኣፕ ይብሉ ኣለዉ ደያኑ። ጉጅለ ፈንቅል ሳሴ ገለ ዓይነት ቴክኒክ። ኣጆኺ፣ ኣጆኺ ሰላም፣ ኣጆኺ፣ ኣጆኺ ሰላመይ፣ ኣጆኺ ሰላም፣ ኣጆኺ ሰላም። ኣዝዩ ደስ ዘብል ውድድር እዩ። ኣዝዩ ደስ ዘብል ውድድር። ኣጆኹም፣ ኣጆኹም፣ ኣጆኹም። ኣጆኻ ሳሴ ሰብኣይ ሳሴ። መዓት ዝዋለልልካ ዘሎ። እታ ቦታ ግን ራእያ፣ ቦታ ራእያ። ኣብዚኣ ክትጸንሕ። ሳሴ፣ ኣጆኻ፣ ኣጆኻ ሳሴ። ጉጅለ ፈንቅል ኣይተኻኣሉን። ኣዝዩ ደስ ዘብል ውድድር እዩ። ኣጆኺ ሰላም፣ ኣጆኺ፣ ኣጆኺ፣ ኣጆኺ። ኣብዚ ዓቐንካ ሓልውለይ ሳሴ ጽናሕ። ኣጆኺ ሰላም። ሳሴ ጽናሕ። ኣብዚኣ ክትከውን ኣለዋ። ኣብታ ልክዕ ቦታ ክትጸንሕስ ኣለኪ። ኣጆኹም። ጉጅለ ፈንቅል ኣይተኻኣሉን። ሳሴ፣ ሳሴ ኣይተኻኣለን። ሰላም ኣጆኺ፣ ኣጆኺ። ዲያኑ፣ ታይም ኣፕ። ከመይ ነይሩ? ውድድር ትቕጽል እዩ። ሓራይ ዓይንኽስ ሓራይ። ኣብ ዓይንኽ ደስ እያ። ሳሲ እዚኣ ናትካ ዳ? ናተይ እያ እዚኣ። ክቡራት ተዓዘብትና ሳምሶም ዝገደፈላ የብሉ እዛ ካርታ። ክቡራት ተዓዘብትና ሳምሶም እዛ ካርታ ዝገደፈላ የብሉ። ሳሴ ዝገደፈላ የብሉ እዛ ካርታ። ኣዝዩ ህልኽ ዘለዎ እዩ። ክትዕወቱ ምዃንኩም ኣነ እንታይ ተሪፉና? ሕሽኽ ዶ ክብለኩም? በሉ ናብ መድረኽ። እዚኣ ናይ ጉጅለ ፈንቅል እያ። ድያም እዚኣ ተቐበሉኒ። ኣጆኻ ፊሊ፣ ኣጆኻ፣ ኣጆኻ ፊሊ። ቁስነይ ኣጆኺ። ጉጅለ ፍቕሪ ጽቡቕ ኣጀማምራ እዩ። ቁስነይ ላይን ክሓልው እያ። እዎ። ኣጆኺ ቁስነይ። ኣዝዩ ደስ ዘብል እዩ። ፊልሞ ቴክኒክ ፈሊጥዎ ኣሎ። ኣጆኻ ፊልም። ኣጆኺ ቁስነይ። ኣብ ቦታ ክሓልው እያ። ጉጅለ ፍቕሪ ተኻሉን። ኣጆኺ ቁስነይ። ቦታ ክሓልው እያ፣ ጠጠው ትብልላ። ኣጆኻ ፊሊ። ጉጅለ ፍቕሪ። ኣጆኹም፣ ኣጆኹም። ንዓኹም ዘገድሰኩም ሽልማትኩም ነጥብኹም። ዋላ ይስሓቑ። ኣብታ ውድድር ክትመፁ ኢኹም። መን ዝያዳ ተዓወተ እዩ? ጽቡቕ ኣለኹም። ኣይትገደስሎም። ውድድርኩም ጥራይ ቀጽሉ። ደያኑ ግዜ ኣለና ድዩ? ሓራይ ንኸይድ። ኣጆኺ ቁስነይ፣ ኣጆኺ። ቁስነይ ቦታ ክሓልው እያ፣ ራእያ። ግዜ ኣኺላ ኣላ ብለው ደያኑ። ምድራዝ ኣይፍቀድኒ፣ ምድራዝ ኣይፍቀድኒ፣ ምድራዝ ኣይፍቀድኒ። ከመይ ጸኒሑ ውድድር? ብጣዕሚ ጽቡቕ። እስከ ቅሳነት ናይ ፊልኻ ክንርኢ ኢና። ደሓን እዮም መቸም። ካብ ጉጅለ ፈንቅል ሕሹ እዮም። ጉጅለ ፈንቅል ገሊኦም በሊዖም እዮም ካርታ። እዋ። ምድራዝ ኣይትፍቀደ፣ ናብ ቦታኹም ክመልሰኩም። እዚኣ ኸዓ ክቡራት ተዓዘብትና ናይ ጉጅለ ፍቕሪ እያ። ክንዲዚአን ኣዋህሊሎም ኣለዉ። ኣጆኹም ጉጅለ ሩፍታ፣ ኣጆኹም ስጋና ቦታ ፊል ኣጆኻ፣ ኣጆኹም ስጋና። ጉጅለ ሩፍታ ኸዓ ጽቡቕ ተበግሶ እዩ። ምስጋና ኣብዚኣ ኩንለይ። ቦታ ላይን ክሓልው እያ ኣብዚኣ። ፊልሞን ኣይተኻለን። ጽናሕ ደው ትበለልካ ቅድም ኣብኣ። ፊልሞን ምስ ምስጋና እዛ ቴክኒክ ፈሊጦም ኣለዉ። ደያኑ ግዜ ነራኹም። ኣጆኻ ፊልም፣ ኣጆኻ፣ ኣጆኹም ምስጋና። ጽናሕ ጽናሕ፣ እታ ቦታ ክሪኣ መታ ኬዲ። ኣጆኹም ኣይትገደስሎም። ደያኑ ግዜ ኣለና ድዩ? ኣጆኻ ፊሊ። እታ ቴክኒክ ፈሊጦም ኣለዉ ጉጅለ ሩፍታ። ሰዓት ኣኺላ። ፊሊ ምለሳ። በስመ ኣብ። ከመይ ነይሩ ውድድር? እባ፣ እቲ። ከመይ ነይሩ? ደሓን እዩ። ትዕወቱ ኢኹም ትመስሉ ዘለኹም። ግድን፣ ዝኣማሙና። በቃ በሉ፣ ሕራይ። ጥራይ ስኸ ከይተጉድልና እምበር። ኣጆኹም፣ ደያኑ ኣለዉ፣ ደያኑ ኣለዉ። ደያኑ ኣለዉ፣ ምስ ግንደይ ናብ መድረኽ። እዚኣ ኸዓ፣ እሺ፣ ሓራይ፣ ኣይትድረዝዎ። እዚኣ ኸዓ ክቡራት ተዓዘብትና ናይ ጉጅለ ሩፍታ እያ። ክንዲዚኣ ሓርጭ ኣዋህሊሎም ኣለዉ። ደያኑ። ማርታን ሄኖግን ናብ መድረኽ። ሄኖግ እዚኣ እንካ ናትካ እያ። ማርታ ኸዓ፣ ማርታ እዚኣ ኹኒ። ሄኖግ ጽግዕ በል። ኣፍ ምኽፋት የለን። እንድሕር ፈሲሰን ከዓ ነጥቢ ኣይውህላላን እየን። ጀምር ሄኖክ። ኣጆኻ ሄኖክ። ጥዑይ ጌርካ ሕዛ። ኣጆኻ። ጥዑይ ጌርካ ሕዛ። ሄኖክ ኣጆኻ። ኣጆኻ ሄኖክ። ጉጅለ ሳዋ። ኣጆኻ ሰብኣይ፣ ኣጆኻ። ማርታ፣ ቦታ ክብዚኣ ኹንለይ። ኣይትደፋ። ኩሉ ነገር ኣልዕሎ። እዋ፣ ክብዚኣ ነይራ መጀመርያ ሓሳብ። ኣይኮነ፣ ወሳይ ክበሳ ኢለኒ። ካርታ ከበያ። ኣብ ኣፍካ ሕዛ። ንዓ ክንእትዋ ኢልና ኢና። ናይ ኣቢስ ሓሳብ እያ እዚኣ፣ ንኣቢስ በልዎ። ውድድር ከመይ ጸኒሑ? ማርታ፣ እንዳጣዓኒ እንዲያ ክትሰርሑ ዋላ? ካልእ ማርታ። ሄኖክ ትሓይሽ። ሕጂ ሾኪራና። ከመይ? ትዕወቱ ዲኹም? ንዕወት ሕጂ ዳ ቀዳመይቲ። ናይ ብሓቂ? እንደዚ ዋ። በቃ ኣነ እውን ክትዕወት እየ ዝደለየኩም እሞ ናብ መድረኽ። ሓኒት በዓላ። ኣጣቕዑሎም። ሕራይ ክቡራት ተዓዘብትና፣ እዛ ሕጂ ዘዘንጋዕኩዎም፣ እዚ ድስእለኒ ዘሎ ካሜራማን እዩ እዚ ሓሳብ ሂብኒ፣ ስለ ዝደረዝዋ ኣድግምዮም ኢልኒ። መቕጻዕቲ እያ።